ብወዝቢ ናብ ዝኸባቢ ንመጀመርያ ግዜ ዝመጽእ ዝኾነ ይኹን ሰብ ብዙሓት ሰባት ተኣኪቦም ሪኡ ስለምንታይ ነዞም ሰባት ኣኪብኩሞም ኢሉ እንተሓተተ ኣይፍረዶን። ብሓጎስን ደስታን ዘለዎም ክቋደሱ ክዘናግዑ ዝረኣየ ኣብ ውራይ ስድራ ቤት ዝመጽእ ዝመስሎ ውሑድ ኣይኮነን። ንዓለም ዘሰንበደን ዘገርም ጉዳይን ግን ምትእኽኻብ ዘን ደቂ ኣንስትዮ እዩ። ብሓጎስ ብሓባር ኮይነን ብዕድመ ካብ ዝነኣሰት ክሳብ ዝዓበየት ሰበይቲ ኣብዛ ሓንቲ ቦታ ዝኣከበን እመኑ ይትእመኑ ሰብኣየን ዴቪድ ካሳየ ካልዋና ይበሃል። ንሎሚ ቐላልየኩም ዝመረጽክዎ ሰብ በዓል ቤት 15 ደቂ ኣንስትዮን ኣቦ 107 ቆልዑትን እዩ። ኣብ ዓለምና እቲ ዝዓበየ ስድራ ቤት ኮይኑ ኣሎ። ንምእማኑ ዘጸግምን ዝገርምን ታሪኹን 15 ደቂ ኣንስትዮ ከመይ ገይሩ ከም ዝተመርዓወን ካብ ናይ ባዕሉ ዘረባ ክንሰምዕን ክንርኢ ኢና። ንዝቕጽሉ ዝተወሰነ ደቓይቕ ነዚ ኣደናቕ ዝኾነ ታሪኽ ንምርኣይ ናብ ምዕራባዊ ክፋል ኬንያ ብሓባር ንኸይድ። ኣብ መንግስቲ ዩቲዩብ ቻነል ኢኹም ዘለኹም ሳብስክራይብ ብምግባር ናይ ደወል ምልክት ብምጥዋቕን ኣባል ናይዚ ቻነል ንኽትኮኑ እናዓደምኩ መዓልታዊ ዝዝርግሑ ዘደንቑ ዘገርሙ ሓፀርቲ ዶኩሜንታሪታት ክትከታተሉ ኢኹም ናብ ናይ ሎሚ መደብ ክሓልፍ ብሓባር ንከታተል። እዚኣተን ኩለን ኣንስትዮ ከምዚ ዝበለ ርእሲ ብሓንቲ ጓል ኣንስተይቲ ጥራይ ክመሓደር ፈጺሙ ከምዘይክእል ይዛረብ ዴቪድ። ኣንስቱ ሓደ ብሓደ ንጋዜጠኛታት እናላለዩ እዚ ከመይ ኢሉ ክኸውን ዝኽእል? ኣብዚ ግዜ እዚ ሓንቲ ጓል ኣንስተይቲ ኣብ ፍቕሪ ክትውድቕን ከተእምንን ቀሊል ኣብ ዘይኮነሉ እዋን ነዘን 15 ኣንስቲ ብኸመይ ከእምነንን መጻምድቱ ከም ዝገበረን ብኸመይ እዩ ዘመሓድረን እቲ ዘገርምን ኣዘራራብን ከዓ እዘን ኣንስቲ ኣብ ክንድነን ሓድሕደን ዝነዓቐን ዝበኣሳን ብፍቕርን ስኒትን ከም ሓንቲ ስድራ ኣብ ሓደ ገዛ ብሓጎስ ክነብራ ምዕዛብ እዩ ነይሩ። ኣብዛ ገዛ መዓልታዊ ዝዳሎ መግብን መስተን ከም ዓብ ውራይ እዩ። ምክንያቱ እታ ስድራ ኣዝያ ዓባይ እያ። 107 ቆልዑን 15 ኣንስትን ሓደ ሰብኣይ 123 ስድራ ብሓባር ኣብ ሓደ ገዛ። ኣብዚ መዳይ ታሪክ ዝሰርሐ ኣዘራራቢ ሰብ ናይ ታሪክ ተመራማሪ ዝኾነ ዴቪድ ካሳየ ካልዋና እዩ። ኣነ ከም ኣብነት ገይረ ዝወስዶ ኣብ መጽሓፍ ቅዱስ ተጠቒሱ ዘሎ ንጉስ ሰለሞን እዩ ኢሉ ይዛረብ። እወ ንጉስ ሰለሞን ልዕሊ 1000 ኣንስቲ ተመሪዑ እዩ። ስለዚ ብልሕን ጥበብን ርእስን እናወሰኸ ምስ ከደ ቁፅሪ ኣንስቲ እውን ክውስኽ ኣለዎ ይብል። ቁፅሪ መጻምድቲ ምውሳኽ መሪሕ መትከሉ ምዃኑ ንማዕከናት ዜና ብምሕባር እቲ ዘለኒ ጥበብ ምስ ሓንቲ ጓል ኣንስተይቲ ጥራይ ምንባር ዝሰማማዕ ስለ ዘይኮነ ብዙሓት ደቂ ኣንስትዮ የድልያን እየን ይብል። ጥበቡ ምስ ቁፅሪ ኣንስቲ ዝተመርኮሰ እዩ። ነቲ ቁፅሪ ኣብ ግምት ምብእታው እዚ ኣገባብ ህይወት እዩ ኢሉ ክሓስብ ከሎ ዘገርም ኣይክኸውንን ይኸውን። መሰሉ እዩ ንበል ምሕሳብ ገበን ስለ ዘይኮነ። እቲ ዝያዳ ዘገርም ግን እተን ደቂ ኣንስትዮ ንሃብቱ ደልየን ከይበሃላ ዝረአ ሃብቲ የብሉ። ስለምንታይ እየን ብዙሓት ኣንስቲ ናብ ዘለውኦ ናብ ገዛ ዴቪድ ካልዋሃ እናተመርዓዋ ዝጥርነፋ? ዴቪድ ቁፅሪ ኣንስቱ ብእፅፊ ክውስኽን ካብተን ክሳብ ሕጂ ዘለዎ 107 ቆልዑት ተወሳኺ ቆልዑት ክውስኽን ይምነን። ኩለን ኣንስቱ የኽብርኦን ይፈርሖን እየን። ከም ንጉስ ይእዘዝኦም። ነዛንታ ሓደ ንዓለም ዘገረመ ሰብ ህይወት ንምርኣይ ናብ ዓዶም ዝመፁ ጉጅለ ጋዜጠኛታት ንነብሱ ከምዚ ኢሉ ኣላለዮም። ሽመይ ዴቪድ ካሳየ ካልዋና ይበሃል። ኣነ ወዲ 61 ዓመት እየ። ዴቪድ ኣብቲ ዝነብረሉ ማሕበረሰብ ምዕቡል ኣተሓሳስባ ዘለዎ ሰብ ብዙሓት ኣንስቲ ክምርዖ ይኽእል። ከማይ ጥበብ ዘለዎ ሰብ ብሓንቲ ጓል ኣንስተይቲ ጥራይ ክመሓደር ፈጺሙ ኣይክእልን ይብል። ምክንያቱ ንበይና ክትስከመኒ ኣይትኽእልን እያ። እቲ ፀቕጢ ኣዝዩ ስለ ዝበዝሕ ስለዚ ነዘን ኩለን ደቂ ኣንስትዮ ተመሪዐ። ምክንያቱ ጥበበይን ብልሐይን ንሓንቲ ጓል ኣንስተይቲ ጥራይ ይኽብዳ እዩ። ኣብቲ ያለኒ ዝብሎ ኩርናዕ ጥበቡ ኣንስቱ ከም ዝውስኸሉ ኣጽኒዑ ንጋዜጠኛታት ይገልጸሉ። ነጥበይ ብኣብነት ክገልጸልካ ምእንቲ ከይትደናገሩ ሓደ ኣብነት ክበኩም። ሕጂ 100 ኪሎ ዕፉን ብመሸማዕ ጌርካ ንሓደ ሰብ ምስካምን ን10 ሰባት ግን 10 ኪሎ ግራም እንተሂብካዮም ብቐሊሉ ክስከምዎ ይኽእሉ እዮም። እቲ ክብደት ስለ ዝቕንሰሎም ታሪኸይ ምዚ ዝመሳሰል ይብል ዴቪድ። ናይ ጥበብ ሰብ ኢሉ ይሓስብ። ጥበቡ ኣዝዩ ጠቓሚ ምዃኑ ኸ ይኣምን። ስለዚ ሓንቲ ሰበይቲ ጥራይ እንተተመርዐ ክትጉዳያ ኢሉ ይሓስብ። ስለዚ ድማ ቁፅሪ ኣንስቱ ዝያዳ ዝውስኽ። ዴቪድ ነዚ ነገር እዚ ካብ ምእማን ተወሳኺ ተን ደቂ ኣንስትዮ ነዚ ኣሚነን ናብኡ ምእታዋን እዚ ነገር በአን ጥራሕ ደው ከም ዘይብልን ጽባሕ ካልኦት ደቂ ኣንስትዮ ከም ዝጽምበረኦን ንዕኡ ከም ዝምርዓዎን ኣሚነን ምቕባልን ዘገርም ዶ ይኮነ? 107 ቆልዑት 15 ኣንስቲ ሓደ ሰብኣይ ብድምር 123 ሰባት ኣብዛ ስድራ ከመይ ኢሎም እዮም መግቢ ሰሪሖም ዝበልዑ? ከመይን መዓስን እዮም መግቢ ዘብስላ ንዝብል ሕቶ ንምምላስ
ኣብቲ ናይ ቁርሲ መደብ ኣብ ሰዓቱ ዝበፅሑ ጉጅለ ጋዜጠኛታት ብመጠኑ ሪኦም ኣለዉ። እተን ኣንስቲ ስራሕ ናተይ ናትካ ኣይፈልጣን እየን። ገዛ ምፅራይ፣ ኣቑሑት ምሕፃብ፣ መግቢ ምብሳል ኩሉ ዕዮ ገዛ ተኸፋፊለን ኣብ ውሽጢ ሒደ ደቓይቕ ስርሐን ወዲአን እናሰሓቓ እናተኾላለሳን መግበን ይበልዓ። ኣብ ሓደ ቁርሲ ልዕሊ 10 ዝተዓሸገ ጎማ ስላይስ ባኒ ምብላዕ ልሙድ እዩ። እቲ ሕቶ እዚ ሰብ እዚ መዓልታዊ ከምዚ ዝኣመሰለ ዓብ ውራይ ዘንዕቕ መኣዲ ከዳሉ ዘኽእሎ ካበይ ኣምፂኡ እዩ? ዴቪድ ካሎሃና ታሪክ ፈልጥ እዩ። ህዝቢ ተኸባቢ ተመራማሪ ታሪክ ብሎ በዚ ምክንያት ድማ ናብ ዝተፈላለየ ከባቢታት ተጓዒዙ ታሪካዊ ጽሑፋት ኣንቢቡ እዩ። ደቡብ ሱዳን፣ ቡሩንዲ፣ ሩዋንዳ፣ ዲሞክራሲያዊት ሪፐብሊክ ኮንጎ፣ ኡጋንዳ ገለ ካብተን ንታሪካዊ መጽናዕቲ ዝበፅሓለን ሃገራት እየን። ዴቪድ ካሎሃና ሓደ ተመራማሪ ታሪክ ከብሎ ዝኽኣለ ነገር ልዕሊ 4000 መጽሓፍቲ ዘንበበ ምዃኑ ይንገር። ኣብቲ ሕብረተሰብ በዓል በሊሕ ኣእምሮ ካብ ዘብልዎ ነገራት ሓደ እቶም ዘንበቦም መጽሓፍቲ ካብ ቁፅሪ ገጾም ከይወሰኸን ከየጉደለን ኣብ ርእሱ ዝተሓትሙ ምዃኖም እዩ። ነብሲ ወከፍ ታሪክ ዓለም ተሓቲቱ ሓደ ብሓደ ከይቀነሰ ከይወሰኸ ታሪክ ከየዛብዐ ይምልስ። ስለዚ ገለገለ ሰባት ኣብቲ ከባቢ ህያው ቤተ መጽሓፍቲ ክብሉ ዝሰሚዎ ኣየናይ ቀቢላ ኣበየናይ ዘመን ተፈጢሩ እንታይ ከገይሩ መዓስ ጠፊኡ ኩሉ መስርሕ ታሪክ ኣብ ናይ ዴቪድ ካሎሃ ርእሲ ምዝጉብ። ነዚ ፍልጠቱ ናብ ገንዘብ እናቀየረ ነዚ ዓባይ ስድራ ቤት እውን ከም ማሕድር ክኢሉ እዩ። ዴቪድ ኩርዕ ኢሉ ክዛረብ ከሎ ከምዚ ይብል፣ ኣነ ከም ሰሎሞን ጥበበኛ እየ። ሰሎሞን 700 ኣንስትን 300 ኣንስቲ ወሰን ነይረንኦ። ብሓፈሻ ብጥበቡ ኣስታት 1000 ኣንስቲ የመሓድር ነይሩ ማለት እዩ። ስለዚ ብዛዕባ ጎረቤትና ኢትዮጵያ ክነግረኩም፣ ንግስቲ ሳባ ካብ ኢትዮጵያ እያ ነይራ። ብዛዕባ ንጉስ ሰሎሞን ሰሚዓ ናብኡ ኸደት፣ ረኺባቶ ድማ። ኣነ ከምዚ ዝበለ ሰብ እየ። እተን ደቂ ኣንስትዮ ጥበበይ ዝሰምዓ ኩለን ናባይ ይውሕዛ ይብል ዴቪድ ካሎሃና ንርእሱ ምስቲ ጥበበኛ ሰሎሞን ብምንጽጻር ወሲኹ ሕጂውን መዓልታዊ ዝመጻ ደቂ ኣንስትዮ ካብ ምምርዓው ድሕር ኣይብልን እየ ይብል። ከምቲ ትርእይዎ ዘለኹም ግን ብሰንኪ ምስፋሕፋሕ ወለዶታት እቲ ዘለኒ መሬት ገና እናነክየን እናፀበበን ይኸይዳሉ ይብል ጽበት ናይ ቦታ ብዙሓት ኣንስቲ ንኸይምርዖ ከይዓግቶ ብምፍራሕ። እዚ ሰብኣይ ናይ ብሓቂ ጥበበኛ ከይኮነ ኣይተርፍን እዩ ዘብሎ 15 ኣንስቲ ብሓቂ ከም ዝፈቐራ ዝረኣየ ኩሉ ሰብ ነይሩ። ነዚ ካብ ዝምስክሩ ሰባት እተን ኣንስቲ ዝኾና ደቂ ኣንስትዮ ክኾና ከለዋ ሓንቲ ካብኣተን ጀሲካ ብዛዕባ ሓዳራ ከምዚ እናበለት ንጋዜጠኛታት ትምስክር። ሽመይ ጀሲካ ይበሃል። ምስ ዴቪድ ካሎሃ ኣብ 1998 እናተመሪዕና። ኣነን በዓል ቤተይን 13 ዋልድ ወሊድና። ክልተ ካብኣተን ዓሪፈን 11 ድማ ብሂወት ኣለዋ። በዓል ቤተይ ካልኦት 14 ኣንስቲ እኳ እንተሃለዎ ብሰላምን ፍቕሪን እናነብር ዘለና። ንሰብኣይ ኣዝየ ዘፍክሮ ዋላ ካልኦት ኣንስቲ እንተሃለዎ ዝኾነ ቅኒ ኣይስማዓንን እዩ። ምክንያቱ ይገርመካ እዩ፣ ሓላፍነት ዝስምዖ ሰብኣይ እዩ። ኣዝዩ ለባም ዝኾነ ነገር ክገብር ከሎ ርትዓውን ብዕምቀት ሓሲቡን ብጥንቃቐን ስለ ዝገብሮ ኩሉ ግዜ ንዓይን ንኻልኦት ኣንስቱን ልክዕዩ ትብል። እታ ምስ 14 ኣንስቲ ሼር ትገብር ብዛዕባ ክቡር በዓል ቤታ ብኹርዓት ክትዛረብ ከላ፣ ኣነ እውን ብዛዕባ በዓል ቤተይ ምስክር እየ ዝበለት ካብ ኣንስቱ ሓንቲ ዶርሄን ካሉናጋም ብዛዕባ ህይወቶም ከምዚ ኢላ ትምስክር። ብጣዕሚ ብሓጎስን ፍቕሪን እናነብር፣ ኣብ መንጎና ናይ ቅንእ መንፈስ የለን። ክሳብ ሕጂ እቶም ዝወለድክዎም ቆልዑ 7 እዮም። ክቕፅል እየ ኣዝየ ዘፍክሮ ትብል ብኹርዓት። ዴቪድ ካሎሃ ጥበበኛ እዩ። ምስ ካልኦት ኣንስቲ ማዕረ ጥበብ ክስከም የናኡ መጽሔት ትብል ካልእ ካብ ኣንስቱ ሓንቲ ዝኾነት ሮዝ ዴቪድ ካሎሃና ብዛዕባ ሓዳራ ከምዚ ትብል፣ ጽቡቕ ህይወት ኢና ነብር፣ ንሓድሕድና ንፋቐር። ኣነ ሻብዐይቲ በዓልቲ ቤት ኮይነ ብሓባር 15 ኣዋልድ ወሊድና ኣለና። ምስ 14 ኣንስቲ ምስ በዓል ቤተይ ዝካፈላ ብሰላም ኢና ነብር፣ ኣዝና ኢና ንፋቶ። ንሳ ድማ ነቲ ጋዜጠኛ ብኹርዓት ነጊራቶ። እቲ ጋዜጠኛ ከምዚ ክብል ይሓታ፣ ቅንእ ተሰሚዕኪ ኣይፈልጥን ወይ ሰብኣይኪ ምስ 14 ኣንስቲ ክህሉ ከሎ እንታይ ይስማዓኪ ክብል ሓተታ። ንሳ ድማ ፍሽኽ ብምባል ክትምልስ ከላ ሓቂ ክነግረካ ቀደም ከምዚ ዓይነት ስምዒት ይስማዓኒ ነይሩ፣ ሕጂ ግን ከምዚ ዓይነት ስምዒት ካብ ኣእምሮና ሙሉእ ብሙሉእ ጠፊኡ ፈፂምና ኣይናሓስብን ኢና፣ ብሓባር ኢና ንፈትዎ ትብል። ኣብዚ ገዛ ዝነብራ 15 ኣንስቲ ዴቪድ ካሎሃ ካብ ሰብኣየን ማዕረ ክንክን ኣተሓሕዛን ይረኽባ። ስለዚ እቲ ናይ ቅንእን ስምዒትን ድማ ጠቕላላ ጠፊኡ።
ካልእ ጓል ኣንስተይቲ እንተመፅኣ ሓጎሰን ክሳብ ዘይመንዝዕን ክሳብ ፍቅሩ ዘይጉደለለን ካልእ ጓል ኣንስተይቲ እንተወሰኸ ኣይግድሰንን